ዝኸበርኩም ሰማዕትና። ሎሚ ካብ ከረን ንሰሜን ገጸይ ጉዕዞ ጀሚረ ኣለኹ። ሓመልማሎ ሊበና ሓሊፈ፣ ተሪር ዓቐብ ደይበ፣ ሓልሓል፣ ማይ ኣዋልድ፣ ኣልጋዕታ፣ እንሮኩበት፣ መለብሶ፣ ሃውሽ ሓሊፈ፣ ኣብ ማእከል ንኡስ ዞባ ኣስማጥ ዝኾነት ሓውሲ ከተማ ኣስነዳ እርከብ ኣለኹ። እዛ ብጎቦታት ዝተኸበት ኣጸጋሚ ቅርጺ መሬት ዘለዋ ንኡስ ዞባ ኣስማጥ ሸሞንተ ምምሕዳር ከባቢታት ኣለዋ። ንሳተን ድማ ምምሕዳር ከባቢ ኣስማጥ፣ ምምሕዳር ከባቢ ሃውሽ፣ ምምሕዳር ከባቢ ኤራ፣ ምምሕዳር ከባቢ እሮታ፣ ምምሕዳር ከባቢ ሸጋሊ፣ ምምሕዳር ከባቢ ሸካሆግሬት፣ ምምሕዳር ከባቢ እምበልዳይ ይበሃላ። ኣብዘን ሸሞንተ ምምሕዳር ከባቢታት 28 ዓድታት ኣለዋ። ብሓፈሻ ኣብ ንኡስ ዞባ ሰልዓ ኣብዘን ዝሓለፈ ዓመታት ዝተራእየ ገስጋስ፣ ዝርግሐ ማሕበራዊ ኣገልግሎታት፣ ኣብ ምጥርናፍ ዓድታት፣ ኣብ ህንጸታዊ ስርሓት ዝተኻየዱ መደባት ብዝምልከት ምስ ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድምኬር ዝተገብረ ዕላል ኣሎ። ድሕሪ እዛ ሓጻር ሙዚቃ ብዝበለጸ ብሌላ እቲ ንኡስ ዞባ ንሰማዕትና ከላልዩ ምክትታልኩም ኣይተቋርጹ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድምኬር፣ ብቐዳምነት ንድምጺ ሓፋሽ ኤርትራ ኣገልግሎት ትግርኛ በዚ ኣጋጣሚ እዚ ቃለ መሕትት ንምክያድ ፈቓደኛ ብምዃንካ ብሽም ኩሎም ሰማዕቲ ብሓፈሻ ብስም ሚኒስትሪ ዜና ድማ ብፍላይ ከመስግነካ እፈቱ። ዑስማን፣ እስኪ ብዛዕባ ንኡስ ዞባ ኣስማጥ እንዲና ክንሰርሕ መጺና፣ ምስዛ ንኡስ ዞባ ኣላልየና። መዳውብታ፣ ህዝባ ብምንታይ ይመሓደር፣ ክንደይ ምምሕዳር ከባቢታት ኣለዋ፣ ኣስማተን ገለ ጥቐሰለይ። ሽክረን ሰይድ ገረመስቀል። ኣነ ብቐዳምነት ነዚ ኩሉ መገዲ ተጓዒዝኩም ኣብዚ መጺእኩም ኩነታት ቦታናን ህዝብናን ክትፈልጡ ነዚ መጸኩም ብዓቢኡ ከነመስግን ንፈቱ። ብሓፈሻ ንድምጺ ሓፋሽ ከኣ ስለቲ ተገዳስነቶም ወላ ይግብኦም ይኹን ደኣ እምበር ዝያዳ ኣብዚ ምምጻእኩም ብጣዕሚ ብታሕጓስ ይቕበለኩም። ንሕና ኣብዚ ንኡስ ዞባ ኣስማጥ፣ ንኡስ ዞባ ኣስማጥ ሓንቲ ካብተን ኣብ ርሑቕ ሰሜን ናይ ዞባ ዓንሰባ እትርከብ ንኡስ ዞባ እያ። እዚኣ ንኡስ ዞባ እዚኣ 120 ኪሎ ሜተር ጽርግያ እሞ ሓርፋፍን ደሮና ዝመልኦ ጽርግያ ረጊጽኩም ኣብዚ ምምጻእኩም ዝያዳ ርኢኩሞ ኣለኹም። እቲ ዝበዝሐ ከባቢና ዋላ እቲ ዓይነት ናይቲ ቦታ ርኢኩሞ ኣለኹም። እዛ ንኡስ ዞባ እዚኣ ብደቡብ ምስ ሓልሓል ትዳወብ፣ ብምብራቕ ምስ ንኡስ ዞባ ሃበሮ፣ ብሰሜን ምስ ንኡስ ዞባ ሰልዓ ናይ ዞባ ጋሽ ባርካ ትራከብ። እንደገና ብሰሜናዊ ምዕራብን ብምዕራብን ከኣ ምስ ንኡስ ዞባ ከርከበት ትራከብ። መሊሳ ምስ ኣቆርዳትን ምስ ሓጋዝ ከማን ትራከብ እያ። እቲ ቦታታት ናይ ኣቀማምጣ ናይዚ መሬት እዚ ናይ ብሓቂ ቅርጺ መሬት ጎቦን ኩርባን ስንጭሮን እዩ እቲ ኣቃውማ ናታ። ሰለስተ ከባቢታት ኣብተን በረኽቲ ጎቦታት ኣለዋ። በዚ ሮራ ናይ ኢራን፣ ናይ ማርያ ኢራን ሮታ ዘለዎ ከባቢታት እዚአን ክልቲአን ኣብቲ በሪኽ ቦታ ወገን ምዕራብ ኣለዋ። ብወገን ምብራቕ ሻካ ወግሬት ኣላ። እሳ እውን ጽርግያ ክሳብ ሎሚ ዘይረከበትን ማይ ካብ ወርሒ 2 ዓመት መጼ ካብ ወርሒ 2 ስጋብ ወርሒ 6 ዘሎ እዋን ኩሉ ግዜ ማይ ተሸጊራ ወይ ምግዓዝ ወይ ነዊሕ ቦታታት ተጓዒዝካ እሞ ምስቲ ናይ መገዲ ጸገም ኩሉ ሽግር ዘለዋ ከባቢታት እየን እዚአን። ዝያዳ ኣብቲ ክራማት ናዮም ናይ ሎ ዘበን ከማን ዝያዳ ኣይሓገዘናን። እዚ ቅርጺ መሬትና እዚ ኮይኑ 28 ዓዲታት፣ ሸሞንተ ከባቢታት ዘለዋ ማዕረ ኣስታት 40,000 ዝኸውን ህዝቢ ዘለዋ ንኡስ ዞባ እያ። ስለዚ እተን ከባቢታት ናትና እተን ኣብዚ ገማግም እዚ ሩባታት ዝርከባ ካብ ሸጋሊ ኣትሒዝካ ሸጋሊ፣ ሃውሽ፣ ኣስማጥ፣ ኣስነዳ፣ እምበልዳይ፣ እዚአን ኩለን ኣብዚ ገማግም ናይ ሩባ ዛራ ኣለዋ። እተን ሰለስተ ከምቲ ዝበልኮ ብምዕራብ ኢራን፣ ሮታን ኣብቲ ጎቦ ሮራ ማርያ ምዕራባዊ ወገን ኣለዋ። ሻካ ወግሬት ከዓ በዚ ምብራቕ ኣላ። ስለዚ ጽርግያታት ከማን እተን መገብቲ ንብለን ብዙሕ ኣይኮነን። ንሮታ ጽርግያ ተሰሪሓ ብሓገዝ ናይ ህዝባዊ ሰራዊትን ህዝብን ኩባንያ ህንጻ ሰገን ድማ ተራ ናቶም ኣብዚ ዓብዪ ነይሩ። ቁሩብ ምስትንፋስ ሂባትና። ስለዚ ምስቲ ርሓቕና እሞ፣ ንዕዳጋ ክትኸይድ ምስ ናይ መጓዓዝያ ጸገማት እዚ ኩሉ ሽግር ኣብ ቦትኡ ኮይኑ ኣብዚ ዓመት እዚ ዳርጋ ናይ ሓራት ምስ ትራንስፖርት ምርዳእ ፍታሕ ረኪብና። ኣብቲ እዋን ከረምቲ ብዙሕ ኣቋሪጻ ነይራ። ሕጂ ግን ኣብ ሰሙን ክልተ መዓልቲ ሓራት ትመጻና። እዚ እውን ሓደ መቃለሊ ሽግር እዩ። ኣብተን ካልኦት ናይ ውልቀ መካይንን ሓደ ስሕት ኢለን ዝርከባ ብዙሕ መካይን ኣወል የብልናን ኣብዚ ከባቢ። ምስአን 300 ይከፍል ሓደ ሰብ ንስጋብ ከረን። እሱ ከማን እንተተረክበት እታ መንኪና እዩ። ቆልዓ እንተለዉ ንሕክምና ወይ ንገለ ከይድ ቆልዓ ሰበይቲ ገለ እንተለዉ ከዓ ብሰለስተ ኣርብሓ እዮም። ስለዚ እዚ እውን እቲ ናይ መጓዓዝያ ሽግር ኣሎ። እዚ እቲ ሓፈሻዊ ናይቲ ቅርጺ ቦታናን እቲ ገለገለ ጸገማት ምስቲ ቅርጺ መሬት ዝተኣሳሰር። ሕራይ ኣቶ ዑስማን ኣድምኬር፣ ከምዚ ክትገልጸለይ ዝጸናሕካ ምስ ቅርጺ ኣቀማምጣ ናይቲ መሬት ኣጸጋሚ ምዃኑ፣ ብፍላይ ኣብዚ ናይ መጓዓዝያ ሕጂ ግን ብመጠኑ ፍታሕ ተገይሩ ኣብ ሰሙን ክልተ ግዜ ሓራት ኣውቶቡስ ከም ትመላለሰኩም ክትገልጸለይ ጸኒሕካ፣ እዚ እውን ሓደ ፍታሕ እዩ። ምኽንያቱ ክሳብቲ መሊኡ ዝርሁ፣ ጽቡቕ እዩ። ግን ኣብዘን ዝሓለፈ ዓመታት ከኣኒ ዳርጋ ሓያለ ህንጻዊ ስራሕታት ተኻይዶም ክንብል ንኽእል ኢና። ኣብ ጽርግያ መጓዓዝያ እንዲኻ ክትገልጸለይ ጸኒሕካ፣ ካልእ እቲ ማሕበራዊ ኣገልግሎታት ትምህርቲ ኣሎ፣ ልዕሊ ኩሉ ከኣ ጥዕና፣ ምስኡ እውን ቀረብ ዝስተ ማይ። ሕጂ እዘን ጉዳይ እዚአን ሓደ ብሓደ ንኺድ ኣቶ ዑስማን፣ ብትምህርቲ ንኺድ፣ ድሓር ጥዕና፣ ድሓር ዝስተ ማይ። ኣብዚ ንኡስ ዞባ ኣስማጥ ከመይ ኣሎ? ምስቲ ቅድም ኣወዳዲርካ ሕጂ ዘሎ ኩነታት? ኣብ ዝሓለፈ ዓመት ዝተሰርሐ ቀሊል ኣይኮነን። ብፍላይ እዚ ናይ ምግብን ስራሕን ናይቲ ማእቶት ህዝቢ ባዕሉ ብተበግስኡ ዝሰርሖን ቀሊል ኣይነበረን። ኩነታት ትምህርቲ ኣብዚ ንኡስ ዞባና 11 ኣብያተ ትምህርቲ ኣለዋ። እዚአን ካብ መባእታ ጀሚርካ ክሳብ ካልኣይ ደረጃ ኣብዚአን ኣስታት 6,000 ዝኾኑ ተምሃሮ ኣለዉ። ሕጂ እታ ሓንቲ እታ ካልኣይ ደረጃ ንብላ ኣሕዳሪት ቤት ትምህርቲ ቦርዲን እያ። እዚኣ ኣሕዳሪት ቤት ትምህርቲ እዚኣ ታሪክ ኣለዋ። ኣብ ግዜ ቅድሚ ናጽነት ዝጀመረት ኮይና ኣብዚ ግዜ እዚ ጽቡቕ ነቲ ከባብን ሓደ ፍታሕ ዘለዋ እያ። ብዙሓት ተምሃሮ ኣፍርያ እያ፣ ሕጂ እውን ከተፍሪ እያ። ብፍላይ ኣብዚ ዓመት እዚ ከማን እቲ ትምህርቲ ብተሪር ዝያዳ ገስጋሳት እንዳገበርና ዳርጋ ደሓን ዝኾነ ኣንፈት የርኢ ኣሎ። እተን ካልኦት ኣብተን ሸሞንተ ምምሕዳራት ከባቢታት ኣብያተ ትምህርቲ ኣለዋና፣ ግን ኣዝዩ ርሑቕ ዘሎ ዓዲታት ኣለዋ። ኣብዘን ዓዲታት እዚኣተን ጸገም ኣለና። ሕጂ እዚ ጸገማት እዚ እውን ምስ ናይ ዕድመ ናይ ቆልዓ ወዳዲርካ ክትርእዮ ከለኻ ናብታ ቤት ትምህርቲ ንምብጽሖም ኣሸጋሪ ይኸውን ኣሎ። እዚታት ገለ ገለ ሕጂ ምስቲ ናይ ዓሬቡን ምስቲ ናይ ዓበይቲ ከይተረፈ ምስኡ ዝመሃሩ ቆልዑ ኣለውና። ናይ 10፣ 15 ኪሎ ሜትር ክመፁ ዘይክእሉ ቆልዑ። ንኣብነት እዛ ናይ ሸጋሊ ንብላ ዘለና ከባቢ ስጋብ ኣክዋር፣ ስጋብ ዓንሰበ ንየው እያ ትወርድ። እዚኣ ካብኡ ካብ በዓል ኣክዋር ናብታ ቤት ትምህርቲ ክመፁ ብጣዕሚ ኣሸጋሪ። ህፃናት ቆልዑ ክመፁ ኣይክእሉን እዮም። ከምኡታት እውን ኣብ እዚኣ ናይ ሻካ ወግሬት ከምኡታት ኣሎ። ሕጂ ሔናብ ትበሃል ዓዲ ኣላ፣ ሓንቲ ንየው ብሩባ ዓንሰበ ናይ ሻካ ወግሬት፣ ግን ቤት ትምህርቲ ኣብኣ ከፊትናሎም ኣለና። እዚ እውን ሓደ ፍታሕ ነቲ ከባቢ ወይ ነቲ ዓዲ ኣብኡ ዘላ ኮይኑ ዝያዳ ኣብያተ ትምህርቲ ኣብቲ ዝቐረበ ምስቲ ቆልዓ ክመጽእ ሓደ መባእታ እንተ ደኣ ኮይኑ ወይ ቀዳማይ ክፍሊ ክኣቱ እንተ ደኣ ኮይኑ ቆልዑ ምስ ዕድሚኡ ዘይወዳደር መገዲ ከይድ ኣይክእልን እዩ። ከምኡታት ጸገም ኣለና እምበር ትምህርቲ ደሓን ንኸይድ ኣለና፣ ዝያዳ እንዳተመሓየሸ ይመጽእ ኣሎ ክብል እኽእል እየ። ኣብ ናይ ጥዕና እንተኾይኑ፣ ኣብዛ ማእከል ጥዕና ኣላትና። ኣብ እሮታ መደበር ጥዕና ኣለና። እዚ ብዘይካ ዋሓዲ እንተዘይኮይኑ ወይ ናይ መድሃኒት ሕፅረት ሓደ ሓደ ግዜ እንተዘይኮይኑ ናይ ብሓቂ፣ ጽቡቕ እየን ዘገልግላ ዘለዋ። ኣብ ሸጋሊ ሓንቲ ንቁጣ ናይ ጥዕና ከንከፍት ኣዳሊና ኣለና። ገዛውቲ ሰርሒና በቲ ጉልበት ናይ ህዝቢ ዳርጋ ሕጂ ክትጅምር እያ። ኣብዛ ናይ መጸበይ ሓራሳት ንዓመታት ተዛርብ ዝነበረት ሓንቲ ናይ መጸበይ ሓራሳት ኣብዚ ግዜ እዚ ወዲእና እያ። ኣስታት፣ ተጀሚራ ነይራ። እቲ ህንፃ ደው ኢሉ ነይሩ፣ ኣይተከድነን፣ ካልእ ኣይተበለሉን። ሕጂ ዳ ኣስታት ፍርቂ ሚልዮን ኣውፂና ካብቲ ናይ ኮሚኒቲ ገንዘብ ተሰሪሓ። ሕጂ እውን ክትርእይዋ ኢኹም። ናይ ብሓቂ ጽቡቕ ኣቢላ ኣላ። ንሕና ናይዚ ዕላማ ከዓ ነተን ኣዝየን ርሑቕ ገጠራት ዘለዋ መፅአን ኣብኡ ክሓርሳ፣ ኣብኡ ክጽበያ ስጋብ እቲ ናይ ሕርሲ ግዜን ከምኡ መደብ ኣሎ። ገለ ገለ ይመፅአን፣ ገለ ከዓ ምስ ርሓቂ ምስ ጸገማት ናይቲ ንገዛእ ርእሳ ስድራ ቤት ጸገማት ኣለዋ። እቶም ኣብ ገጠር ዘለዉ ቀልጢፎም ዘብሉ ኣይኮኑን። ኣብዘን ናይ ህዝቢ ክእከብ ኣለዉ ኢልና ተኣኪቡ ሓደ ሓደ ግዜ ብሽግር ማይ ፋሕ ብል፣ ሓደ ሓደ ግዜ ጸገማት ኣብ ግዜ ኮሮና ከዓ ሸለል ኢልናዮም። ከምኡታት ኣሎ። ዝያዳ እዚ ግን ህዝቢ ተቃዋሚ ቦታታቱ ሕጂ ከዓ ተሪር መደብ ሒዝና ኣለና። ምእንቲ ኣብተን ካብቲ መኣከቢ ቦታ ፋሕ ኢለን ዘለዋ ስድራ ቤታት ኣብ ካልእ ደንቤታት ደን ዝኸዳ ከምዚ ናይ ምስባክ ምስጋም ምሉቕ ኢለን ኣብቲ ደንቤ ኸዳ ጥቓ ግራተን ዲ ጥሪተን። እዚ ሕጂ ሕጊታት ኣውፂና ብግቡእ ንከታተሎ ኣለና። ምኽንያቱ ኣብቲ ትምህርቲ ይኩን ኣብቲ ናይ ጥዕና ቁሩብ ጸገማት ስለ ዝፈጥር ጻዕሪታት ይካየድ ኣሎ። ከም ህዝቢ እዚ ህዝቢ እዚ፣ ኩሉ ዝፈልጥ ህዝቢ እዩ። ቀዋሚ ህዝቢ እዩ፣ ሰብ ክሳግም ኣይኮነን። እቲ ባህርያዊ ሽግር ግን ገና ምቅላስ ዘድሊ ብዙሕ ነገራት ኣሎ። ሕጂ እንታይ ክብል ደልየ ኣቶ ዑስማን ኣደምኬር፣ ኩለን ዘን ዝጠቐስኩልካ ወይ ዝጠቐስካየን ማሕበራዊ ኣገልግሎታት ክቕረብ እንተ ደኣ ኮይኑ ህዝቢ ክጥርነፍ ኣለዎ። በብደንቢኡ ፋሕ እናበለ እንድሕር ኮይኑ ከተበፅሓሉ ትኽእል ኢኻ። ስለዚ ክጥርነፍ ኣለዎ። ኣብቲ ዝሓሸ ቦታ ኢሉ ምምሕዳር ዝኣመነሉ ክጥርነፍ ኣለዎ፣ ንሳቶም ዝፈተውዎ ማለት እዩ። ስለዚ እዚ ምጥርናፍ ዓድታት ከመይ ሰሪፁ ኣሎ ኣብ ሓንጎል ናይዞም ሰባት እዚኦም፣ ናይዞም ፋሕ ኢሎም ዘለዉ? ሕጂ እንታይ ይገብሩ መስለካ? ኣብቲ ናይ ምጥርናፍ እታ ምኽንያት ትኸውን ወይ ግራት ወይ ጥሪት እያ። ድሓን እዚኦም ተምሃሮ ከይዶም ቆልዑ ዝጓሲ የለን፣ ሕጂ ስጋብ እሶም ዝመፁ ገለ ኢሎም ብኣ ኣምሲሎም ይኸዱ እዮም። ብኡ ከዓ ኣብኣ ካላ ናይ ፋሕ ምባል ትርአ እያ። ሕጂ ብፍላይ እቲ ናይ ኮሮና ግዜ ከዓ ምኽንያት ኮይንዎም። እተን ጥሪት ፋሕ ኢለን ኣለዋ፣ እቶም ተምሃሮ ከምዚ ኮይኖም ገለ ምድራ እንዳበልካ እምበር ይርድኦም እዩ። ግን እታ ረብሓ እታ ዝሓሸት ኢሎም ባዕሎም ምስቲ ልምዲ ጸገማት ስለ ዘሎ እንተዘይኮይኑ ሕጂ ብተሪር ሒዝና ኣለና። ሕጂ ብግቡእ ጌርና ነፍሲ ወከፍ ከባቢ ሓደ ካብቶም ዝቆጻጸር ንኩሎም ምስቶም ኣመሓደርቲ ኩን ምስቶም ኣነባበርቲ እንዳተሓባበረ ካብቶም ኣባላትና ኣነ ሽምንተ ኣባላት ፋሕ ኣቢለሎም ነዛ ጉዳይ እዚኣ ንምውዳእ። ሕጂ እምቢ ኣይብሉካን እዮም፣ ፈልጥዋ እንድዮም። ግን ዕድል እንተረኪቡ ሽዋይ ኣብተ ግራት ኢሉ ድሓርታ ሰበይቲ ተርክቦ ገለ እተን ጥሪት እሞ ስጋብ ዝኸዳ ገለ መሌታት ትብሉ ብከምኡታት ክሳብ ሕጂ ይረአ ኣሎ። ግን ንሕና እውን ኣይተገድሱን። ገሊአን ዓዲታት ተጠርኒፈን ሰጥ ዝበላ ኣለዋ። ኣብ ገለ ገለ ግን እዚታት ኣሎ። እዚ ከዓ ንቃለሶ ኣለና። እንሻላ ከንዕወተሉ ኢና ከማ። እዛ ጉዳይ ጽሩይ ስተ ማይ ከ? ጽሩይ ስተ ማይ ብመሰረት ኣብዚ ከባቢ ድሪላት ነይረን፣ ዔላታት ነይረን። ሕጂ ገሊኡ ኣሪጉ፣ ገሊኡ ከዓ፣ ጨዋም ኮይኑ፣ እተን፣ ሶላራት ከማን ግዜ ዝወድኣየ ነይረን። ብፍላይ ኣብዚ እዋን እዚ፣ ብፍላይ ኣብዛ ሓውሲ ከተማ ክልተ ዔላ ነይራ ንኣ ብሞቶር እያ ተብል። እታ ሓንቲ ዔላ ውሒጅ ወሲድዋ፣ በታ ሓንቲ ማይ ጽቡቕ እዩ ኣብዛ ከተማ ኣሎ ማይ። ግን እታ ዔላ ኣስጋኢት እያ። ነዚ ንምፍዋስ ስጋብ ሎሚ ኣለዎ ኣብዚ እታ ናይ ማይ ክቕይርዋ እዮም እታ ቦታ። ሕጂ ከዓ ሶላር ኣምፂኦም፣ ሶላር ተኪሎምልና ኣለዉ ነቲ ማይ። እተን ዔላታት ከይፍትሹ ኣለዉ። ኣብ ዕሮታ እውን ልክዕ ብማዕረ እዚ እታ ዔላ ከነኹዕታ ኢና ዝያዳ ከይዶም ትማሊ እውን እዞም መሃንድሳት ናይ ማይ ኣብኣ ውዒሎም ነይሮም። ሕጂ እቲ ገሊኡ እቲ ማይ ጠዋም እዩ፣ ማይ ኣይትረክብን። ብፍላይ ኣብ በዓል ሻካ ዝዓበየ ጸገም ናይ ማይ እዩ ዘለና። ዲጋ ኣብ ሻካ ክግበር ኣብ መደብ ኣሎ። ብሃገር ደረጃ ብሚኒስትሪ ሕርሻ ተታሒዙ ኣሎ፣ ስጋብ ሕጂ ኣይተበለን። ዔላ ከተኩዕት ከዓ ኣጸጋሚ እዩ። እዘን በረኽቲ ዞባ ከባቢታት እቲ ናይ ማይ ጸገም ኩሉ ግዜ ምስ ኣጸገመ እዩ። ክዒትካ ብቐረበ ትረኽቦ ማይ ስለ ዝስኣን። ስለዚ እዚ ሕጂ ንኣብነት ዲጋ ሓንቲ ኣብ ሻካ ኣላ፣ ኣብ መደብ ኣላ፣ ናይ ተፈርጃ ንብላ ዲጋ ኣላ፣ እቲ ናይ ንሰጋሊ ገጹ ዝወርድ ኣብዚ ግበ ከማን ዲጋ ኣላ። እዚአን ንጽበ ኣለና መዓስ ከም ዝጅመራ። ግን እቲ ናይ ማይ፣ እቲ ናይ እሮታ፣ እቲ ዔላ ብሞቶረ ድያ ብሶላር ክትግበር እያ። እዚኣ ሞቶረ ነይራ፣ ሶላር ተወሲክዋ ኣሎ። ግን እቲ ዔላ ካልኣይቲ ውሕስነት ስለ ዘይብላ ንዓ ከንገብረላ ኢና። ኣብ እምባልዳይ ሃዊሽ ኣሎ፣ ማይ ኣለዎም። ጸገም ጥራይ ምትዕርራይ ናይተን ናይ ማይ ቡምባታትን እዚ ናይቲ ናይ ሶላራት ምቕያር ይደልዩ ኣለዉ። ስለዚ እቲ ናይ ማይ ከምኡታት ጸገማት ኣለና። ኣብ ገሊአን እተን በረክቲ ቦታታት ሓደ ፍታሕ ብዓብዩ ዝግበረሉ ኣለዎ። እዘን ኣብዚ ከባቢ ዘለዋ ናይተን እተበላሸዋ ከዓ ምዕራይ ብዓብዩ እቲ መደብ ተታሒዞም ስለ ዘለዉ እቶም እንዳ ማይ ዳርጋ ክሳለጥ እዩ። ወረ እተን ድሪላት ኣቢለን ዘለዋ ይዕርይወን ኣለዉ። ከምዚ እቲ ናይ ማይ ናትና ኣውራ እዚ ናይ በዓል ሻካ ኢራ ዳርጋ ካብ ወርሒ 2 ስጋብ ወርሒ 6 ማይ የለን። ስለዚ ጸገም እዚ ሻካ እዚ ጎቦ ትሪኦ ዘለኻ እዩ። ሕጂ እዚ ጎቦ እዚ ስኒ ጽርግያ የብሉን። ጽርግያ ሓያል እዩ። ነዚ ጽርግያ ከተብል ምናልባት ኣብ መጻኢ ክግበረሉ ይኽእል እዩ። እምበር እዚ ምስቲ ታሽሙ ስጋብ ሕጂ ዘበለ ተፈቲኑ፣ ግን ናይ ህዝቢ እውን ገንዘብ ኣኪቡ ኣይተካኣለን። ጥራይ ተዲጋ ግን ከተቀላጠፈሎም ኢና ንደሊ ዘለና፣ ንጽዕረላ ኣለና። እዚ ምጥርናፍ ሓደ ናብቲ ቀዋሚ ህይወት ክሕልፍ ዝድርኽ ኣገባብ እዩ። ምጥርናፍ እንተ ደኣ ኣልዩ ብሕርሻ ምምሕዳር እውን ክመጽእ እዩ። መሬት እንድሕረስ እንድሕር ኣልዩ ግን ከምዚ ንዕዘቦ ዘለና እቲ መሬት እውን ሓባጥ ጎባጥ፣ ቁልቁለትን ኣጻድፍን ጎቦታትን ስንጭሮታትን ዝበዝሖ ከም ምዃኑ መጠን ሕርሻ ግን ኣብ ኩሉ ንኡስ ዞባ ዘይክህሉ ይኽእል እንድዩ። ግን ኣበይ ኣበይ ሕርሻ ንኡስ ዞባ ከይድ ኣሎ? ምኽንያቱ በዓል ሓልሓል በዓል መለሶ ልዕሊኦም ዘሎ ሲ ብሕርሻ እዮም ዝመሓድሩ ዘለዉ። መዓት እኽሊ እዮም ዘእትዉ። ሕጂ እውን ቆሪጾም ደኣ እምበር መዓት መሻሊ ኢና ተዓዚብና። ንኡስ ዞባ ኣስማጥ ከመይ እዩ ብሕርሻ? ንኡስ ዞባ ኣስማጥ በስ ውሱናት ከባቢታት እየን እቲ መሬት ዘለወን ናይ ሕርሻ ትብለን ትኽእል ኢኻ። ንሰን እውን ቃጾ እየን ነቶም ምንጣሽ ዝውንንዋ ምስቲ ብዝሒ ሰብ። ንኣብነት ሕጂ ኣብ በዓል ኢሮታ ጽቡቕ እዩ እቲ ጎልጎል ኣብ ላዕሊ። ሻካ እውን፣ ሻካ ወግሬ ድሓን እዩ ዝናብ ስለ ዘይረከበ ለዘበን ግን ሓንቲ ኣይኣተወን። እዚ ኣብዚ ከባቢ ዘለዋ ኣብዘን ገማግም ናይ ዝርባታት ዘለዋ እቲ ሕርሻን ዛቶ ነቲ ዓዲ ረኪቡ ዝበሃል እተን ዝረኽባ ካብ 7 ኩንታል ዝሓልፍ የለን። ስጋብ ፍርቂ ከረጺትን ዜሮ ከዓ እቲ ታሕተዋይ ዜሮ እዩ ዘመጽእ። ሓደ እቲ ወሓዲ ናይቲ መሬት ኣሎ፣ ሕጽረት እዩ ኣሎ ናይ መሬት። ካሊእ ዓይነት ናይ ሖጻ ኣብዚ ገማግም ዝርበ እዚ ሓደ ጻዕዳ ሖጻ እዩ። እቲ ማይ ከዓ ብዙሕ ኣየብልን እዩ። ምስ ጻዕሪ እዚአን ላዕሊ ዘለዋ ጽቡቕ ዘለዋ ገለገለ ኣለዋ። ኣነ ሓፈሹ እንታይ እዩ ምስ ብዝሒ ናይዚ ህዝቢ ዝዛመድ መሬት ሕርሻ የብሉን፣ እኩል መሬት የብሉን። ንሳ ትጸገም እምበር መሬት ሓደ ሰሪሕካ ከማን እተደልድሎ ወይ እተብሎ መሬት ኣሎ። ግን መሬት የለን ኣብዚ ከባቢ እዚ። እዚ ምስቲ ሩባታት ደድሕሪ እዚ ሩባ ከይድካ ኣብቲ ገላጉል መሬት ኣቢልካ ጥራይ ምፍታን እዩ። እሱ ንቐጻሊ ምናልባት እዚ ሩባ እዚ ሩባ ዛራ ካብ 10 ጀሚርካ ስጋብ ኔው ገጹ ስጋብ ዶብ ሶዳን ይኸይድ ኣሎ። ምስዚ ሩባ እዚ ከይድካ ኣብቲ ሰፋሕቲ ገላጉል ጥርሑ ዘሎ ኣብኡ ምናልባት ፍታሕ ክግበር ይኽእል ይኸውን እዩ። ግን ምስቲ ዓቐን ናይቲ መሬት እዩ ተጸገምና ዘሎ እምበር ሰኣን ምስራሕ ኣይኮነን ወላ ሰኣን ምሕራስ ኣይኮነን። ሕጂ ቀንዲ ምንጪ ምንጪ፣ ቁጠባዊ ምንጪ ናይዚ ህዝቢ እዚ፣ ናይዚ ንኡስ ዞባ ኣስማጥ መብዛሕትኡ ከም ዝተዓዘብናዮ ጥሪት ኣለዋ። እዘን ጥሪት እዚአን እየን እተን ቀንዲ ንዕኡ ምስ ጉስነት ኣተኣሲረን ክስታይ ዝገበረት መነባብርኡ ክመሓየሽ ክመሓየሽ እንድሕር ኮይኑ ጥሪት እውን ሲ ጥዕነአን ክሕሉ ክኽእል ኣለዎ። ስለዚ ምናልባት፣ ጥሪት እንታይ እየን ዝደልያ? ማይ ክረኽባ ኣለዎን ሳዕሪ ክረኽባ ኣለዎን። ልዕሊኡ ኩሉ ግን ጥዕንኡ ክሕሉ እንድሕር ኮይኑ ክታበት ክህሉ፣ ናይ ጥሪት ክታበት። ስለዚ እንታይ ኣሎ በዚ ወገን ዝግበር? ክታበት ዝግበር እዩ። ሕጂ እተን ጥሪት ኣለዋ ከም ምህላው ከም ቀደም ኣይኮን እምበር ብሓፈሽኡ ጥሪት ኣለዋ። እቲ ምምርካስ ኣብዘን ንእሽተይ ሕርሻን ኣብዘን ጥሪት ይዋዝሓ ይውሓዳ ይብዝሓ ኣብኡ እዩ እንታይ ሽሙ። ሸቐጥ ብዙሕ ክትብሎ ኣይትኽእልን ኢኻ፣ እዚ ትርእዮ ዘለካ ናቱ እንታይ ሽሙታት እዩ። ሕጂ ክታበት እቶም ሕርሻ ኣሎ፣ ሓኪም ኣሎ፣ ኣብዚ ስሕት ኢሉ ይካየድ እዩ። ብፍላይ ኣብዚ ዓመት እዚ ኣብ ጤለ ብግዕ ኩን ኣብ ኣግማልን ኣብ ኣዱግን ዘይተፈልጠ ሕማም ሞታ ነይረን። ኣግማል ብዙሓት መይተን፣ ጤለ ብግዕ ከማን ዝሞታ ኣለዋ። እዚ እቶም ሕርሻ ከማን፣ ፈልጥዎ እዮም። ዝያዳ ጥሪት ከምኡታት የጋንፈን እንተዘይኮይኑ እቲ ሕክምና ኣሎ፣ እቲ ምክንኻን ከማን ብዓቐኑ ኣሎ። ሕጂ ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን፣ ኩሉ ግዜ ምምሕዳር በይኑ ኣየጣቕዕን እዩ፣ መንግስቲ በይኑ ኣየጣቕዕን እዩ። ኩሉ ግዜ ህዝቢ ሒዝካ ምስ ህዝቢ እዩ። ስለዚ ውህደት ከድሊ ኣለዎ። ኣብ ዝኾነ ይኹን ጠለባት ኮሚኒቲ፣ ብኮሚኒቲ ክስራሕ ዝኽእል ነገራት ኮሚኒቲ ተሳትፎኡ ከረጋግጽ ኣለዎ። ምምሕዳርን ህዝብን ዘሎ ውህደት እንታይ ይመስል? ውህደት ጽቡቕ እዩ። ንሕና ብመሰረቱ ኣብዛ ንኡስ ዞባ ኩለን ትካላት መንግስቲ ዘለዋ ዝኾነ ትሕሳብ መደብ ኣላ፣ ብሓባር ኢና ንሰርሓ። ወፍሪ እንተሎ ሕጂ ንኣብነት ንትምህርቲ ዝተገብረ ካብ ዓሚ ሕጂ ካልኣይ ዓመትና ኢና ወፍሪ ንገብር ዘለና ገስጋስ ንትምህርቲ ካብ ኩለን እተን ትካላት መንግስትን ማሕበራትን ህግደፍ ዘላቶም ኩልና ሓቢርና ኮሚተ ኣላ፣ ካብ ኩልና ተዋፀት ብሓባር ትደውር። ኣብ ናይ ሕርሻ እውን ከምኡ፣ ኣብቲ ናይ ማእቶት እውን ብከምኡ። ሕጂ እታ ጠቂማትና ዘላ ከማን እታ ሓደ ኢድ ኮንካ ተጠርኒፍካ ንዝኾነ ጉዳይ እንዳመኸርካ እቲ ዓቕምካ ትገብሮ፣ እቲ ዘየብል ከማን ብከመይ ከም ዝጥዕመካ ተመያይጥካ ትሰርሖ ስለ ዝኾነ፣ እቲ ህዝቢ ኣሎ፣ እቲ ትካላት መንግስቲ ኣሎ፣ እቲ ወፍሪ ናይ ሓባር እዩ። ኩሉ ዓይነት ናይቲ ስራሕ ናይቲ ትካላት መንግስቲ ከም ሓደ ሰብ ኮይና ኢና ኮሚቴታት እናገበርና ኢና ንኸይድ። ሕጂ ኣብዚ ክንሓልፍ እንከለና ኣብዚ መንገዲ ብፍላይ ናብዚ ወገን 70፣ መን ኢኻ ትብሎ 70 ክንከይድ ከለና ገለገለ ሩባታት ኣለዎ፣ ወሓይዝ ማይ ዘለዎ። በቲ ጸግዒ ጸግዒ እውን ጀራዲን ንምግባር ይከኣል እዩ። ኣሕምልቲ ገለ ምፍራይ ይከኣል እዩ። ኣትሊስት ነዛ ኣስነዳ ርእሳ ምኽኣለት በሃላይ እያ ኣነ በዚ ዝግበር። ሕጂ እዚ ጨንፈር ሚኒስትሪ ሕርሻ ኣብ ከምዚ ይነጥፍ ዶ? ምኽንያቱ እቲ ህዝብስ ባዕሉ ክንኽእል ብኣሕምልትን ገለን ገለን ዋላ እኳ ጨዋም እንተኾነት መሬት። እወ፣ እቲ ጀራዲን ኣሎ፣ ሕጂ ጀራዲን ዘለዎም ኩሎም ጀራዲን ይበሃል። ሓደ ነንኣሽቱ ኮይነን፣ ካሊእ ገሊአን ናይ ቀደም ዝነበራ ናይ ተምሪ ናይ ዘይቱን ዘለወን እየን። እዚአን እተን ኣግራብቲአን ይሕልዉ። ሕጂ ኣብ ከምኡ ሽወያ ናቶም ክንቀሳቀሱ ገስጋሳት ነካይድ ኢና። እዘን ንእሽተይ መሬት እሞ እንታይ ክገብራ እምበር ከም ኮመዶሬ፣ ከም ባምያ ገለ መሬታት ይገብሩ እዮም፣ ይፈታትኑ እዮም። ሕጂ እዚ ማይ ዘለዎ ኩሉ ክሳብ እምባልዳይ ትበጽሕ፣ ክሳብ ታሕቲ ብከምኡ ኣለዎ። ኣብ ትምህርቲ፣ ኣብ ጥዕና ጽቡቕ ከም ዝኸድኩም፣ ገና እውን መደባት ከም ዘለኩም ኢኻ ክትገልጸለይ ጸኒሕካ ኣቶ ዑስማን። ሕጂ ቀንዲ ኣብዚ እዋን እዚ ህጹጽ ብድሆታትኩም ወይ ሕጽረታትኩም ኮይኑ ዘሎ እንታይ እዩ? ምኽንያቱ ሙሉእ ብሙሉእ ብሓደ ጸሓይ እኳ ክዕረ ክሽፈን እንተዘይተባህለስ፣ እቲ ቀንዲ ሕጽረታት ሕጂ ነዚ ንኡስ ዞባ እዚ ዘድልዮ እንታይ እዩ? ሓደ እቲ ናይ ማይ ሕቶ እዩ። ብፍላይ ነዘን ገሊአን ከባቢታት ዝያዳ ቆልሓታ ንገብረለን ናብአን ኢና ንጽዕር ዘለና። ጸገምና ናይ ማይ ሕቶ እዩ ሓደ። እሱ ከኣ ብፍላይ ኣብዘን በረክቲ ኣብ ሻካ፣ ሻካ ወግሬትን ኢራን እተን ከምኡ ዝኣመሰላ ኣብዚ ጎቦ ላዕሊ ዘለዋ ዓዲታት ጸገም ናይ ዝስተ ማይ እዩ። ካሊእ ናይ መጓዓዝያ ጸገም እዩ። ምኽንያቱ ትንቀሳቐስ እንተኾንካ ካብዚ ንእሮታ ትኸይድ ኢኻ፣ ናብዚ ዋላ እቲ ቦታ ብርሑቕ ትርእዮ ኣብዚ። ግን እዚ ኩሉ ብእግርካ ከይድካ ትበጽሖ የለን። ንዝኾነ ዓይነት ከማን እቲ መጓዓዝያ ኣገዳሲ ስለ ዝኾነ፣ ሓደ ናይ መጓዓዝያ ሕቶ እዩ። ካሊእ እቲ ሓፈሻዊ እቲ ናይ እኩል እቶት ዘይምእታው ስለ ዝነበረ ኣብዛ ዓመት እዚኣ፣ እዚ ህዝቢ እዚ ዋላ ሰሪሑ ገለ እንተረኪቡ፣ ከምዚ ምግቢ ንስራሕ እንተተረኪቡ፣ ፉድ ፎር ወርክ የምክን ገለ ገለ፣ ሽግራት ይፈትሕ እዩ። እዚታት እዩ እቲ ጸገምና። እዚ ናይ ጽርግያ ከዓ ኩሉ ግዜ ዘተኣማምን ጽርግያ ስለ ዘይብልና፣ ጽርግያ ብዝተካኣለ መጠን ዋላ ብምሩፅ ሓመድ ክግበረልና፣ ብፍላይ እቲ ቀንዲ መስመር ካብ ከረን ስጋብ ኣብዚ ዘሎ ናይ 120 ኪሎ ሜትር መዓልቲ መዓልቲ እንዳዓረካ ደሮና እንዳወረሮ ኣብኣ ከሎ እንዳተመልሰ ከምኡታት ጸገም ስለ ዘጋንፍ እዚታት እዩ። ካሊእ ንሕና ምስቲ ጥራይ ህዝቢ ከመይ ገይሩ ሰሪሑ መሬቱ ክዕሪ ይኽእል እዩ፣ በስ ምምራሕ ኣይደሊ እምበር፣ እዚ ናይ ማይ ከማን ጸገማት ዘለዎ፣ እዚ ናይ ዲጋታት ኣሎ፣ መደብ ኣሎ ምስተ መንግስቲ፣ ንሱ እውን ሻላ ይጅመረልና ኸውን። ምስቲ ናይ ትሕተ ቅርጺ ዘድሊ ናይ ህንጻ ኣብዚ ዓመት እዚ ተስፋ ንገብር ኩሉ ከማላእ። ሕራይ እሞ ኣመሓዳሪ ንዞባ ኣስማጥ ኣቶ ዑስማን፣ ናይ ብሓቂ ስለ ዝሃብካኒ መብርሂ ብዙሕ ኣመስግን። የቐኒለይ፣ ክብረት ይሃበለይ። ሽክረን፣ የቐኒለይ ኣቶ ግርማ። እምበኣር ዝኸበርኩም ሰማዕትና፣ ነዚ ሰዓት እዚ ዘዳለናዮ ትሕዝቶ በዚ ተፈጺሙ ኣሎ።